إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحابته ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት፣ ክቡራት ኣሓት፣ ዝሓለፈ ሰሙን ብዛዕባ ኣፈጣጥራ ናይዛ ዓለም እዚኣ ጀሚርና። ምኽንያቱ ናብ ቀሰሰል ኣንብያ ክንኣቱ ተኾይንና ብዛዕባ ኣፈጣጥራ ናይዛ ዓለም እዚኣ ክንፈልጥ ኣለና ኢልና። መን እዩ ቅድም ተፈጢሩ? ኣርባዕተ ነጥብታት፣ ድሕሪኡ እውን ካልኣት ነገራት ዘኪርና ነይርና። እዚ ኩሉ እዚ ከዓ ሙቀድማ ወይ ከዓ መእተዊ ወይ ከዓ መምርሒ ናብቲ ናይ ቅሰት ኣደም ከእትወና ዝኽእል ኢልና ሒዝናዮ ዘለና ማለት እዩ። ሎም መዓልቲ ከዓ ስቲል ክንቅጽል ኢና ማለት እዩ። እሱ ድማኒ ብዛዕባ ኣደም መጀመርታ ከመይ ገይሩ ተፈጢሩ፣ ብቐዳማይ ናይ መጨረሻ ፍጡር ከም ዝነበረ ነጊርና። ሎሚ እሱ ድሕሪ ናይ መጨረሻ ፍጡር ከም ተፈጠረ ክንገልጽ ከለና፣ ካብ ሓመድ፣ ካብ ጭቃ፣ ካብ ሰልሳል፣ ካብ ፈኻር ከም ተፈጠረ፣ ከምኡ እውን ኩሉ ፍጡራት ቅድሚኡ ከም ዝነበረ ገሊጽና ማለት እዩ። ጠይብ፣ ከመይ ገይሩ እዩ ኣደም ዓለይሂ ሰላቱ ወሰላም ኣወል በሸር? ታሪኽ ናይ ወዲ ሰብ ክትፈልጥ ትኾንካ፣ ታሪኽ ናይ ህዝቢ ዓለም ክትፈልጥ ትኾንካ ብኣደም ኢኻ ዓለይሂ ሰላቱ ወሰላም ትጅምር ማለት እዩ። ስለዚ ኣደም ከመይ ገይሩ ተፈጢሩ? ካብ ሓመድ፣ ካብ ጭቃ፣ ካብ ማይ ናይ ጀና ተሓወሰ ኢልና ብቐዳማይ ገሊጽና ነርና። ኣላሁ ተዓላ ብኢዱ ባዕሉ ሰሪሕዎ፣ ስኢልዎ ከም ዝወዲ ሰብ ድሰኣል ካብ ጭቃ ንኽነቅጽ ንኸምኡ ገይሩ ገዲፍዎ። ዳሕራይ ከምዚ ፈኻር ጨልጨል ከም ድብል ገይርዎ። ንነዊሕ ዓመታት ከምኡ ገይሩ ጸኒሑ። ኣብ ጆፍ ናቱ ወይ ከዓ እቲ ውሽጣዊ ናቱ ሓንቲ ነገር ኣይነበሮን። ከምዚ ኤምቲ ወይ ከዓ ገለ ነገር ደይብሉ እዩ ነይሩ። ሓታ ሸይጣን ላዕነቱላህ ዓለይሂ ይኣቱ ይወፅእ ነይሩ በቲ ውሽጢ ነብሱ ማለት እዩ። ገና ጭቃ ከሎ ወዲ ሰብ ከይኮነ ከሎ ማለት እዩ። ሓደ ነገር ላኪን ረቢ ኣዚዙ ኣብዚ እዋን እዚ ወዲ ሰብ ክፈጥር ከም ምዃኑ ገሊጹ። وإذ قال ربك للملائكة إني جاعل في الأرض خليفة። ኣላሁ ተዓላ ንመላኢካ ነጊሩ ኣብዚ መሬት እዚ ኸሊፋ ነንሕድሕዶም ድወራረሱ፣ እቲ ሓደ ጀነሬሽን ኸይድ እቲ ሓደ ጀነሬሽን ከም ዝመጽእ ክፈጥር እየ ኢሉ ኣላሁ ተዓላ ንመላኢካ ገሊጹሎም ማለት እዩ ወይ ነጊርዎም። መላኢካ ካብዚ ነገር እዚ ምስ ሰምዑ ሕቶ ኣብ ርእሶም መጺዎም። መልሲ ዳይሬክት ድሃብዎ እንታይ እዩ ነይሩ? قالوا أتجعل فيها من يفسد فيها ويسفك الدماء ونحن نسبح بحمدك ونقدس لك። ኦ ኣንታ ረቢ ጎይታ፣ ሕጂ ድማ ክትፈጥር ኢኻ ፍጡር ነዛ መሬት እዚኣ ደባላሽዋ፣ ነዛ መሬት ዓለም፣ ከምኡ ከዓኒ ደም ደባሃሰሳ ምቕታል፣ ንምንታይ ኢኻ ንዕኦ ክትፈጥሮ ደሊኻ? ንኽግዛእካ ዲኻ ደሊኻ? እንድሕር ደኣ ንምግዛእ ጉዳይ ኮይኑ ንሕና ንግዛእካ ኣለና። ወኢላ እዚኦም ከምቲ ቅድሚ ሕጂ ዝነበሩ ኣግናን ደም ከፍስሱ፣ ክቃታተሉ፣ ከምኡ እውን ነዛ መሬት ከበላሽዉ እዮም። ስለዚስ ንምንታይ እዩ እዚ ወዲ ሰብ ትፈጥሮ ዘለኻ ኢሎም ሕቶ ሓቲቶም ንኽርድኡ ኢሎም ማለት እቶም መላኢካ ኩሎም። ላኪን መልሲ እንታይ መጺዎም? ረቢ እዚ ዝኾነ ከይበለ قال إني أعلم ما لا تعلمون። ኣነ ፈልጥ እየ ንምንታይ ይፈጥር ኣለኹ። መላኢካ ፈልጡ ነገር ኣይነበረን። እዚ ሓድሽ ፍጡር እዚ ካብኣቶም ኣንብያእ ክመጹ ከም ምዃኖም፣ ሹሃዳእ ክመጹ ከም ምዃኖም፣ ሳልሒን ክመጹ ከም ምዃኖም፣ ስዲቂን ክመጹ ከም ምዃኖም፣ وأحباب الله الرحمن ክመጹ ከም ምዃኖም ጀለ ወዓላ ኣይፈልጡን እዮም ነይሮም። ስለዚ ኣደም ዓለይሂ ሰላም ክፍጠር እዚ ነገር እዚ እዕትራዳት መጺኡ ካብቶም መላኢካ ማለት እዩ። ዳሕራይ ኣብ ካልእ ኣያ ረቢ እንታይ ኢልና? وإذ قال ربك للملائكة اسجدوا لآدم وإذ قال ربك للملائكة إني خالق بشرا من صلصال من حمإ مسنون። እዚ እቲ ናይ መጀመርታ ፍጠራ ናህና ካብ ሰልሳል ጨልጨል ድብል ጭቃ ጨና ናቱ ወሕብሩ ጸሊም ዝኾነ፣ ላኪን ረቢ ካብዚ ነገር እዚ ፈጢሩ እንታይ ኢሉ? فإذا سويته ونفخت فيه من روحي فقعوا له ساجدين። እንተ ደኣ ከም ወዲ ሰብ እኹል ገይረዮ፣ ህይወት እንድሕር ደኣ መሊሰሉ፣ ነፊኸሉ፣ ኣእትየሉ፣ ኩላኩም መላኢካ فقعوا له ساجدين፣ ኩላኩም ንዕኡ ናይ ክብረት ስግደት ሃብዎ ኢሉ ረቢ ኣዚዙ። እዚ እዩ መጀመርታ ኣፈጣጥራና። ከመይ ኢና ነርና? ካብ ጭቃ፣ ካብ ሓመድ፣ ከምቲ ረቢ ድበሎ ኣብ ብዙሕ ኣያታት ኣብ ካልእ ምፍጣርና ካብዚ እዩ ነይሩ ማለት እዩ። ስለዚ ብዙሕ ኣያት ከማን እንተ ደኣ ርኢናዮ ኣብ ቁርኣን ዘሎ እዚ ነገር እዚ ይሕብር። فسجد الملائكة كلهم أجمعون إلا إبليس أبى أن يكون مع الساجدين። ኩሎም ሰጊዶም፣ በጀካ ኢብሊስ እምቢ ኣይሰግድን ኢሉ። እዚ ኸኣ ካብቲ ሓሰድ ኣላሁ ተዓላ ምስ ሓተቶ ኸኣ፣ قال ما منعك ألا تسجد إذ أمرتك قال أنا خير منه خلقتني من نار وخلقته من طين። ኣነ ካብኡ በልጽ፣ ንዓይ ካብ ሓዊ ቃልቃል ዝብል ፈጢርካኒ፣ ንዑ ካብ ጭቃ ፈጢርካዮ። ከመይ ገይረ እየ ኣነ ካብኡ ዝበልጽ ከለኹ ንዕኡ ክሰግደሉ ክትእዝዘኒ ዘለኻስ እዚ ደይከውን ኢሉ እቲ ሓንጎሉ ኣስሪሑ፣ እቲ ሓዊ ይበልጽ ካብ ጭቃ ኢሉ ገሚቱ ኣብዩ ምስጋድ ማለት እዩ። ኣብ ካልእ ኣያ እንታይ ይብል? قال لم أكن لأسجد لبشر خلقته من صلصال من حمإ مسنون። ኣነ ንሓደ ሰብ ወዲ ሰብ ካብ ጭቃ ጸሊም ጨንኡ ሕማቕ ዝኾነ ተፈጠረ ኣይሰግድን ኢሉ። ድሕሪኡ ኣደም ዓለይሂ ሰላም ተፈጢሩ። ናይዚ ኢብሊስ እንተ ደኣ ርኢናዮ እንታይ እዩ ድገብር ዘሎ ሕጂ እንድሕር ኢልና፣ ኢብሊስ እንታይ ይብል ኣሎ? ኣይሰግድን ኢሉ ኣብሎ። ትእዛዝ ካብ መን እዩ መጺዎ? ካብ ኣላሁ ጀለ ጀላልሁ። ላኪን ከመይ ገይራ እዛ ሩሕ ናብ ኣደም መጽያ እንድሕር ኢልና፣ لحظات عظيمة ተኸየሉ ኩሎም መላኢካ እንታይ ክፈጥር ኢሎም ንረቢ ክጽበዩ ኩሎም። መን ነግረኒ ንኽእል ክንደይ እዮም መላኢካ? ኣሕዋት፣ ዝፈልጦም ቁጽሪ የለን። ቁሩብ ንኽንግምት፣ ኣብ በይት ልማዕሙር 70,000 መላኢካ ይኣትዋ ولا يرجعون إلى يوم القيامة يوميا። ከምዚ ንሕና ንመካ ሓጅ ንኸዳ ከምኡ ዝኸድዎ ቦታ ኣለዎ ኣብ ላዕሊ ሰማይ። 70,000 መዓልታዊ ይኣትዉ። ካልኣ ግዜ ተመሊሶም ኣይፈልጡን እዮም ክሳዕ የውም ኣልቅያማ። ክንደይ መላኢካ ኢልኩም ትግምቱ ኣሕዋት? ስለዚ እዚኦም ኩሎም መላኢካ እዚኦም فسجد الملائكة أجمعون ኢሉ ረቢ። ኩሎም ሰጊዶም በጀካ ሓደ። ጠጠው ኢሉ። ሕሰብ እሞ ሓንጎልካ ሕጂ ምናልባት ኣብ ደለኻዮ ቦታ ሕሰብ፣ 10 ሚልዮን ሰብ ተኣኪቦም ኩሎም ክሰግዱ ከለዉ ኣብ ስጁድ እንድሕር ወሪዶም፣ እስኻ ደው ኢልካ ክትርኢ እንታይ ኮይኑ ይስምዓካ? ተኣዚዝካ ከለኻ ከምኦም ክትፍጽም። እዛ ሩሕ እዚኣ ከመይ ገይራ እያ ትመጽእ? ኩሎም ይጽበዩ ነይሮም። ምኽንያቱ ተኣዚዞም ስለ ዝኾኑ ክሰገደሉ፣ ኩሎም መላኢካ። ሩሕ መጽያ ናብ ኣደም፣ ነፈኽ። ብርእሱ ኣትያ፣ ኣብ ዓይኑ በጺሓ ክጥምት ጀሚሩ ኣደም። እንታይ ጥምት ነይሩ? የማን ጸጋም፣ ጀና፣ ወናታ ለምለም፣ ወናታ ፍርያት፣ ኦማታት፣ ሩባታት ናይ ጀና ክርኢ ጀሚሩ። እታ ሩሕ እንዳቐጸለት ከይዳ ካብ ዓይኒ ናብ ኣፍንጫ በጺሓ። ፈዓጠሰ ኣደም፣ ሕንጥሾ ኢሉ ኣደም። መላኢካ እንታይ ኢሎሞ? ያ ኣደም ቁል ኣልሓምዱሊላህ፣ ኣልሓምዱሊላህ በል ኢሎሞ። ኣልሓምዱሊላህ ምስ በለ መን መሊስሉ መስለኩም ኣሕዋት? መን መሊስሉ? ኣላሁ ጀለ ጀላሉሁ። እቲ ዝፈጠሮ ንዑ እንታይ ኢልዎ? የርሓሙካ ረቡክ፣ ረቢ ራሕማ ሃብካ ኢልዎ። ድሕሪኡ ቀጺላ እዛ ሩሕ ናይ ኣደም ዓለይሂ ሰላቱ ወሰላም ክትወርድ ኣብ ጆፍ ናቱ በጺሓ ብጎረርኡ ወሪዳ ኣብ ኣፍ ልቡ ክትበጽሕ ምስ ጀመረት ክትስእ ደልዩ። ካብቲ ናይ ጀና ፍረ ክበልዕ፣ ካብ ናይ ጀና ጌና ህይወት ኣብ እግሩ ከይበጽሐት ከላ ብድድ ክብል ደልዩ። ተሃዊኹ ዓለይሂ ሰላቱ ወሰላም። ፈሊዛሊከ ኣላሁ ተዓላ እንታይ ኢልና? ኹሊቀ ልኢንሳኑ ሚን ዓጀል። ወዲ ሰብ ካብ መፋጥርኡ ህዉኽ እዩ። ኹሊቀ ልኢንሳኑ ሚን ዓጀል። እታ ህይወት ኣብ እግሪ በጺሓ፣ ኣደም ዓለይሂ ሰላም ክንቀሳቐስ ጀሚሩ፣ ወኩሎም መላኢካ ይጥምቱ፣ እንታይ እዩ ዝኸውን እንዳበሉ፣ ኣላሁ ተዓላ ንኣደም ኢልዎ፣ ኣንዙር፣ ረኤ፣ ኢላ ኡላኢከ ነፈር፣ ነዚኦም መላኢካ እዚኦም ረኣዮም። ከይድካ ኣሰላሙ ዓለይኩም በሎ። ከይዱ ኣደም ኣሰላሙ ዓለይኩም ኢልዎ። ከይዱ ኣደም ኣሰላሙ ዓለይኩም ኢልዎ። እቶም መላኢካ እንታይ ኢሎሞ? ወዓለይኩም ሰላም ወራሕመቱላሂ ወበረካቱ። መላኢካ ራሓ ክመጾም ጀሚሩ። እዚ ነገር እዚ ዝጽበይዎ ነበሩ። ፍጡር ተፈጢሩ። ከም ሓደ ነገር ጭቃ ነበረ ህይወት ተመሊስዎ ሰብ ዝዛረብ ኮይኑ፣ ናይ መጀመርያ ታሪኽ ናይ መጀመርያ ታሪኽ ናይ ደቂ ሰብ ኣብዚ እዋን እዚ ጀሚሩ። ኣደም ዓለይሂ ሰላም መላኢካ ካብቲ ጽምዋ ከድሕንዎ ጀሚሮም። ኢልዎ ረቢ በዚ መልሲ ድሃቡኻ መላኢካ ንዓኻ ንዙርያ ናትካ ሰላምታ እዚኣ ኢልዎ። መን እዮም ዙርያ ናይ ኣደም ኣሕዋት? ንሕና፣ ኣነ፣ እስኻ፣ እስኺ ሓፍተይ፣ ካብ ናይ ኣደም ዙርያ ኢና። ኣላሁ ተዓላ ንኣደም ካብ ሕቖኡ ድርዝ ኣቢሉ ኩሉ ድውለድ ካብኡ ውፅእዎ ክሳዕ የውመል ቅያማ። ሕሰቡ ኣሕዋት፣ ተኸየሉ። ክንደይ እዮም እዞም ዙርያ እዚኦም? ካብ ኣደም ጀሚርካ ክሳዕ የውመል ቅያማ መን ይፈልጦ? ኢላ ኣላሁ ጀለ ጀላሉሁ። ንኹሎም ኣብ ረቢ ኣውሪድዎም። ሚልያራት፣ ሚልያራት። ሩሕ ናታ ወሪዳ። ኣነ፣ እስኻ፣ እስኺ ንሰምዕ፣ ንዛረብ፣ ንርኢ ወሪድና።